ቅድሚ ወራር ህዝብ ትግራይ ንመዓልቲ ነጻነት ዝጻሕፍኩም ሓደስቲ ዘስተብሃልኩሎም ለውጥታት ክምልም ሕጂ እውን እቲ ጸገም ኢስያስ ንበይኑ ኣይኮነን ጃንድኡ ስርዓቲ ግደፍ ዝለመድዎ ጥቕሚ ከይጐድሎም ዘካይድዎ ጐነፍነፍ እውን እዩ ብተወሳኺ ንዓና መሲሎም ዕንክሊል ከብሉና ዝጸንሑ ካብቲ ተሸኪዖምሉ ዝነበሩ ጉድጓዳት ተቐላቒሎም ገጾም ቀሊዖምልና ይርከቡ እቲ ተሪፉ ዘሎ ከነለልዮ ዝግብኣና ናይ ሞትን ህየትን ወሳኒ ጸገም ኣሎ ንሱ ድማ ምስ ጸላኢና ስርዓት ህግደፍ ክንፋሓፋሕ ንሕና ከነውድቆ ንሱ ኣብ ምልክነት ክነብር ድሕሪ ኽቱር ጥምጥም ኣብ ሜላ ቃልስና ስጋብ ክንደይ ንዕኡ መሲልና ወይ ንዓና መሲሉ ከም ዘሎ እዩ ብዙሓት ሰባት ኣብ ሪጋ ፍትሓውያን ተሰሊፎም ልዕሊ ጸላኢ ኣፍራሲ ግደ ይጻወቱ ከም ዘለዉ ከነስተብህል ጀሚርና ኣለና ሓባእ ቁስሉ ሓባእ ፈውሱ እንካብ ተባህለ እተን ቁስልታት መንቀጻሊ ይፈጥረናሎ ምልላይ ከድሊ እዩ ቁስሊ ስለ ዝበዝሐም ዒሉ ነብሰይ ኣውፅእኒኢላ ዝሃደመት መሲሉና ነይሩ እንተኾነ ግን ነብሳ ከተድሕን ኣይሃደመትን ኣይጐርሐትን ኣብ ወራር ሓዊ ህዝቢ ትግራይ መፋተዊ ኣድግን ዝብእን ትወድቓላ እዛ ጽውጽዋይ ቤት ትምህርቲ ተሓየ ጽባሕ ክትእረም ኣለዋ ዋይ ኣነ ዒሉም ብፍረወይኒ ሃብተማርያም በርሊን ጀርመን ዕለት 24 ግንቦት 2019 ከምቲ ደራሳይ ተክአ ተስፋይ ኣብታ ካብ እንግሊዝኛ ናብ ትግርኛ ተርጊሙ ንኣንበብቲ ዘቕረባ 144 ጽውጽዋያት ኤዞብ ዝኣርስታ መጽሓፍ ኣብ መቕድም ዝሕብሮም ጽውጽዋያት ኤዞብ ብተምሳል እንስሳታት ዕጽዋት ሓደሓደ ግዜ ድማ ብሰብን ብኻልኦት መለኮታዊ ፍጡራንን ገይሩ መልእኽቱ ዘመሓላልፍ ካብ ጥንቲ ጀሚሮም ደቂ ሰባት ንባህሪ እንስሳታት ምስ ናይ ሰብ ጠባይን ኣተሓሳስባን እና ኣነጻጸሩ ማእልያ ዘይብሉ ጽውጽዋያት የዘንትዉ ነይሮም ንጐራሕ ብተምሳል ህበይ ወይ ውኸርያም ንስሱዕ ብተምሳል ዝብኢ ንሓያል ብተምሳል ኣንበሳም ንጨካን ብተምሳል ተኹላ ንተንኰለኛ ብተምሳል ተመን ወዘተ እናተረቱ ትውፊቶም ናብቲ ዝስዕብ ወለዶ የመሓላልፉ ነበሩ ብዘይካዚ ጨቈንቲ ኣብ ዝስልጥንሉ ዘበናት ነዚ ጽጽዋያት እዚ ንፖለቲካዊ ዕላማ እውን የዘውትርዎ ከም ዝነበሩ ኣብ ታሪኽ ይንገር ኣብ ሕብረተሰብና ምህሮ ሓዘል ጥንታውያን ጽጽዋያት ናይ ምትራት ባህልን ልምድን ኣለና እዛ ንእሽቶ ጽሕፍተይ ኣብ ሓጻር ጽውጽዋይ ኣብ መጽሓፍ ንባብ ትግርኛ ንጀመርቲ ገጽ 43 ክሳብ 45 እትርከብ ኣድግን ዝብእን ዘርእስታ ትምህርቲ ሓዘል እዋናዊት ኮይና ዘረኸብክዋ ዛንታ ዘተኰረት እያ እዛ መጽሓፍ ንባብ ብተጋድሎ ሓርነት ኤርትራ ንተምሃሮ ቤት ትምህርቲ ጽባሕ ተዳልያ ዝቐረበት እያ ንኣድግን ዝብእን ዘራኸቦም ማይሮባ እምበር መመንገዶም ዝኸዱ ፍጥረታት እዮም ከምቲ ልሙድ ኣድጊ ዝብኢ ርያ እግርያ ውፅኒ ኢላ መንገዳ ክትጸርግ ይግብኣ ነይሩ ኮይኑ ግና ዝብኢ ነዛ ኣብ ቅድሚ ዘላ ኣድጊ ኣጥቂዑም ከብዱ መሊኡ ዝኸደሉ መንገዲ ብምንዳይ ከምስል ስምዕስካ ኣድጊ እዚ ኣብ መንጎናን ኣብ መንጎኹምን ዘሎ ጽልኢ ክሳማዓስዩ ዝነብር እንተ ተዓረቕናዶ ኣይመሓሸን በላም ካብ ራዕዲ ክትወፅእ ዝሃረፈት ኣድጊ በዘን ቃላት ናይ ዝብኢ ክትማረኽ ግዜ ኣይወሰደላን እኳ ዳ እናተሓጐሰት ባሃውኽ እዚ ትብሎ ዘለኻ እድግፎ እየ ዕርክነትና ድማ ኣባይን ኣባኻን ተወሲኑ ከይተርፍ ንምሉኣ ስድራ ቤተይን ስድራ ቤትካን እነፋልጠሉ መዓልቲ ቈጸራ ንፍለ በለቶም ስለ ውዕል ሰላም ምስ እንዳ ዝብኢ ሓበረቶም ብድሕሪዚ እንዳ ኣድጊ ለባምን ኣርሒቑ ዝሓስብን ስለ ዘይነበሮም እናተጠራጠሩን እናተሰከፉን ዕርቂ ንኽገብሩ ተሰማምዑ እንዳ ዝብኢ ብወገኖም ዕርቂ ምስ ኣእዱ ጌርናዳ ሳዕሪ ዲኻ ከተብልዓና ሳዕሪ ዝበልዕ ወላድ እኳ የብናን ኢሎም ምስ ኣዕዘምዘሙ ገሊኦም ድማ ምስ ኣእዱግ እናተፋለጥና ደኣ ሳዕሪ ዘብልዕ እንታይ ኣለና በልዎም እሞ እናሰሓቑ ተሰማምዑ መዓልቲ ቈጸራ ኣኺሉ እንዳ ኣድግን ዝብእን ኣብቲ ቦታ ስምምዕ ተራኺቦም ድሕሪ ምቅርራብ ምሕዝነቶም ቀጸለም ሓደ መዓልቲ እንዳ ዝብኢ ወዶም ስለ ዝሞቶም እንዳ ኣድጊ
ንእንዳ ዝብኢ ክበጽሖኦም ከዳም ኣብ ግዜ ጽንዓት ይሃብኩም እንዳ ዝብኢ ነጋይሾም እንዳ ኣዱግ ቁርስቡን ዝኸውን ጉርዲ ቀሪቦምለን ጸንሑም እንዳ ኣድጊ እንዳ ዝብኢ ቁርስቡን ከም ዘይብሎም ምስ ረኣዮም ጉርደን እናቖርጠማ ኣብ ስክፍታ ኣተዋም እሞ ዒሉ ቁርስቡን ክትከውን ናሃቦም ኢለን ድማ ተሰማምዓም ዒሉ ግና ኣይሓመቐትን ብድድላ ዋይ ኣነ ዒሉ ንዕርቂ ኣይወዓልኩሉ ንዕድመይ ሲሶ ኣየልዓልኩሉ ኣይበላዕኩሉ ኣይሰተኹሉ ንዓይ ቁርሲ ጌርኩም ከትዕልሉ ኢላ ፈርጢጣ ሃደመት ሕጂ ጸገም ኰነም ወያ ዒሉ ገዲፋተን ፈርጢጣ ከይዳዳ እንታይ ይገበር እንዳ ኣዱግ ጉድ ጌራትና ዒሉ ከይንዋረድ ለላዕላይ ሻንፎትና ንሃቦም ኢለን ቈሪጸን ሃቦኦም እንዳዝድ ድማ ብዓብኡ ድራሮም ኣብ ቅድሚኦም ተቐጂሉ መእተው ሰኣኖም ንቓል ዓለም እንታይ ዳ ኣሰከፈክን ኢሎም ቈረሱም እንታይ እሞም መጸት መጣቖሲት ወኻርያም ከምቲ እቲ ጽውጽዋይ ዝብሎ ንኸተልቅስ በለት ከኣም ሎምስ ድማ ጉድ ክንርኢናም ንስኻትኩምን ሓዚንኩም ኣእዱግ ድማ ኣብ ሓዘንኩም ሰቓይ ተራእይዎን በለት እሞ ኣዛብእ ድማ መፍትኦም ሓቃያ ወኸርያሎም ንዅለን በዝበዝወን እዛ ጽውጽዋይ ምስ ጸላኢኻ ኣይትምከር ተሃውኽካ ዝመጸካ ሕሰብ ኣቐዲምካ ብዝብል ምኽሪ ትዛዘም ኣነ ተጋድሎ ሓርነት ኤርትራ ኰነ ህዝባዊ ግንባር ሓርነት ኤርትራ ኣይነበርኩን ኣብ ቤት ትምህርቲ ጽባሕ ወይ ሳሕል እውን ኣይተምሃርኩን ሓደ ኻብቲ ምኽንያቱ ካብ ሃገር ተሰዲደ ኣብ ዝወጻእክሉ ግዜ ትሑት ዕድመ ስለ ዝነበረኒ ምዉቕ ቤትካ ትምህርትኻ መጻወትኻን መማህርትኻን መተዓቢትኻን ገዲፍካ ክትስደድ ምስ እትግደድ ስለ ታሪኽካ ክትፍትሽ ትግደድ ስለ ዝኾንካ ብንክኡ ኣብ ጎኒ ስድራ ቤተይን ኣብ ጎኒ ተቓለስቲ ንናጽነትን ሓርነትን ፍትሕን ተሰሊፈ እናተቓለስኩየ ዓብም ኣብ ጉዕዞ ቃልሲ ሕጽረታትን ድኽመታትን ጉዕዞ ቃልስና ይዕዘብ ነይረም ብሓፈሽኡ ጸረ ጥቕምና ዝኾነ ኣካይዳ ህዝብናም ህዝቢ ኤርትራ ብዙሕ እኳ ይዕዘብ እንተነበርኩም ሓደ ካብቲ ገለ ኤርትራውያንን ኢትዮጵያውያንን ሓደ ካብቲ ገለ ኤርትራውያንን ኢትዮጵያውያንን ሎሚ ዝፍጽምዎ ዘለዉ ኣሰካፍን ዝዓበየን ጌጋም ምድጋፍ ናይዚ ብሽም ሰላም ኣብ መንጎ ኤርትራን ኢትዮጵያን ዝኸይ ዘሎም ምውድኽዳኻትን ምፍርራምን ንናይ ክልተ መራሕቲዮም ህዝብታት እዘን ክልተ ሃገራት ድማ ግቡእ ምስትብሃልን ግንዛብን ይገብርሉ የለውን ስርዓት ውልቀ መላኺ እስያስን ሰዓብቱን ካብቲ ኣትዮሞ ዝነበሩ መንቀራቕሮን ተነጽሎን ንኽወፁም ምስ እዚ ብዶክተር ኣብይ ዝምራሕ መንግስቲ ኢትዮጵያ ክፈራረሙን ክበጻጽሑን ይረኣዩ ነዛ ኣብ ላዕሊ ትጠቒሳ ዘላ ጽውጽዋይ ብምንባብ ብወገን ደለይቲ ፍትሒ ብቐሊሉ እዚኦም እንዳ ኣዱግ እቲኦም ድማ እንዳ ዝብኢ ዝብል ቀሊል መግለጺ ዝህቡ ኣንበብቲ እንተልዮም ኣረኣእያኦም ሓጺርን ጸቢብን ምዃኑ ክሕብር ይፈቱም ንምዃኑ ጽውጽዋያት ኣብ መስርሕ ሳይኮሎጂ ምሁራን ሓካይም ስነ ኣእምሮ ዝጥቀምሉ መወከስን ምስ ነብስኻ መላለይን ከም ምዃኑ ኣንበብቲ ኣይስሕቱን ይኾኑም ብዓቐን ሳይኮሎጂ ምስ እነንብቦ ድማ ነፍሲ ወከፍ ኣንባቢ ብኽፋሉ ጠባይ እንዳ ዝብኢ ብኽፋሉ ድማ ጠባይ እንዳ ኣድጊ ከም ዘለዎ ከዝተብህል ይበቅዕ ጸላኢኡ ኣነጺሩ ዘየለሊ ኣካይድኡ ኣይከጸብቕን እዩ ጸላኢኻ ደጋዊ መጻረርትኻ ጥራይ መሲሉ እንተ ተራእካ ድማ ገና ነብሰ ፍተሻ ኣየካየድካን ማለት እዩ ጠባይ ዝብኢ እንተ ዘይህልወካዶ ንነብስኻ ኣብቲ ዝሓየለ ዝብኢ ጌርካ ብምውሳድ ብድሕሪኻ ዘሎ ካባኻ ዝሓየለን ዝዓበየን ሃርጓፍ ዝብኢ ከም ዘሎም ንዓኻ ድማ ከምታ ክትብትብታ ተሓስብ ዘለኻ ኣድጊ ክብትብተካ ምዃኑ ብዘንጋዕካ ኢኸም እምበኣር ከስ ሰብ ኮይንና ብሰፊሕ ብሰብኣዊ መሰላት ዝተሰነየ ኣረኣይ ሒዝና ንመጻረርትናን መከራኸርትናን መወዳድርትናን እንተንቐርቦም ንጠባይ ኣድግን ዝብእን እዛ ጽጽዋይ ኣማዕዲና ከም መምሃሪ ተጠቂምናም ናብ ነዊሕ ዝጠመተ ናብ ደቅናን ደቂ ደቅናን ዝውረስ ድልዱል ሰላም ከንዕስልን ክንፈራረምን ምበቕዕናም ናይ ወኻርያ ግደ ብኣተኩሮ ክርአ ዘለዎ ነጥቢ እዩ ማለት ብደረጃ ዓለምለኻዊ ፖለቲካን ስትራቴጅን ኣብ ግሚ ዘእተወ መጽናዕቲ ዘድልየ እኳ እንተኾነ ነፍሲ ወከፍ ኣንባቢ ነፍሰ ፍተሻ ክገብር እሞም ኣበይናይ ግዜ መጣቖሲ ዝኾነ ግደ ይጻወት ክርኢ ኣለዎም ገለገለ እቲ ስጉምታት ብዘይኣፍለጦ ክኸውን ይኽእል እዩ
مبزحتو قزيقنا تسببن حاصيرن التحساسبة مخانو يبرهالنام اتي منشي نايزقيقا دما وقن اندا قادقن اندا زبن اندا وسدكا ازيئن فترة نخلو حبرة تساب زو كلاقيركا موساديم كلو هزبي توبيا باندا زبئي وي اندا قادقي اي قلتن كلو هزبي ارتراون باندا زبئي وي باندا قادقي اي قلتن انتايدا كم عرقي اندا زبن اندا قادقن نايزا توتوايزا مسالة قويا ويا نخلطيو هزبتات كابزنا بره ابزبا اسا شقرا زودقو زلو ازابن اقدوغن يمرحوو سلزلو مخانو نقنزب كلهم نبسوم اندا زبي زمسلوم ويون نبسوم سلام زنافقو اندا قدو جيروم زقمتوا ببو وقنوم نتقريبوم زلو زعابيو ازاب احليفن نزهبا اساسيتي وخارو كي تتعلل كبرابر مبقعم ازد ما كمي اقداسن تصبقن مخاننيروم ابوتاتنا كافتاويخا مسيلو زمتسكام تسالايخا تتنقق زبل معدا لقيسوم النعيم من يوم توم اما خرتي من متاقوستي ازوم نهزبتات ايتوبيان ايرتران زحاليو زمسلو زعابيو ازاب عديموم ابكبيد متساوديا زاعتو زلون بحاتير اتحساسبا زتماروخو مرحتي بهزبتات ازن ستتقسا كنت لولاوان هاقرات ايتوبيان ايرتران نابحق انيا سلام زي ملسلون زي درخولو المخنيات انتعلوم انت زي سمعوغنا وعيلو حاديرو بتري هزبن حقن اي كمحرو منيوم ناي زبنات سنسلتاوي فقرن قربتنان هزبتات ازن كلتة هاقرا زي باتكو كايدي اي كولونيوم ابزمتس اخيباتات نتمر تحزل زخنو معاتي تسوصوية زترتو كيلاتات مدرخ انت زوهابوم فوسنا اب نفس فتشاس تمركوس مخانو كنالالي مبغعنام اب كندي بنسو نسا النابلنا نكاسس اتحماغن تصبغن فرحن تبعاتن سنفنان جغننتن رهرهين چكانن كلو اوشتنان امونغنان كمزلو استبهلنا وزا مسكوم نگر كنمهار مخالنام بزا اقاتامي نعانا ندقخم نباب تقردنيا كنمهارلو زدالخمو مسحف تكونا نممعادن ممهارن زترتو تنتاوان زتورسو تصوصوات نبعلهم انت تنببو ندي مخسب مترخبهم كاب هار قوف قوف زبئن كاب عشنة قادقن يدحنا النام كبرن زخرن نسواتنام ناب حارنتن سلامن كبرن زسنية ناتنت يبقى عنام ببزلنيو سناي معالتي ناتنت سلام نخلو هزبي ارترام سلام نهزبي توبيام سلام نهزبي افريكام سلام نزا تربش زلا عالمنام حفتهم فرويني هابتماريام.